ሰላም ሰላም፣ ሃመይ እኒኦኹም ናይ ቃንጪ ሓቂ ዩቱብ ቻናል ተኸታተልቲ። ብዝሓለፈ ስለ ፖፖ ኢንትሮዳክሽን ሰርሐ ነይረ፣ ወይ ድማ ስለ ፖፖ ልብል ብሓፈሻ ሕፅር ለት ቪድዮ ሰርሐ ነይረ። ሕዚ እንደገና ሃመይ ጌርና ኢና ገንዘብ ልሰርሕ ኣካውንት ኣብ ፖፖ ብስነ ስርዓት ከይተሳሕትና ክንከፍት ንኽእል ልብል ሕፅር ለት ቪድዮ ከርእየኩም እየ ማለት እዩ። ብዝሓለፈ ከም ነገርኩኩም ፖፖ ኣካውንት ንምኽፋት ወይ ድማ ከፊትና ብስነ ስርዓት ንምስራሕ ሰለስተ ነገራት የድልያና ኢለኩም ነይረ። እታ ቀዳማይ ሞባይል፣ እታ ካልኣይቲ ዋይፋይ፣ እታ ሳልሰይቲ ድማ ግዜ ማለት እዩ። ምኽንያቱ ፖፖ ብጣዕሚ ስሪየስ እዩ ወይ ድማ ብጣዕሚ ብስነ ስርዓት ክንሰርሕ ልገብር እዩ ማለት እዩ። ኣብ ፖፖ ኣካውንት ክንኸፍት ከለና ሓደ ግዜ ፌስ ኣውተንቲኬሽን ወይ ድማ ናይ ገጽ ዓሸራ ተሂብና ንኻልኣይ ግዜ ከየእትየና ኣይኽእል እዩ ማለት እዩ። ምኽንያቱ AI እዩ፣ ኣብ ፌስና ዓሸራ ተወሲዱ ሃማና ለለ ካልኣይ ሰብ ስለለየለ ሓደ ግዜ እንድሕር ተሳሒትና ካልኣይ ንምጅመር ብጣዕሚ ኣጸጋሚ ማለት እዩ። ስለዚ ሓደ ብሓደ ሃመይ ጌርና ኢና ፖፖ ኣካውንት ክንኸፍት ንኽእል ወይ ድማ ከይተሳሒትና ሃመይ ጌርና ንኸፍት ንኽእል ልብል ብስነ ስርዓት ካብ ሓደ ክሳዕ መወዳእታ ለሎ ከርእየኩም እየ። መጀመርያ ግን ነዚ ቻናል ሓደስቲ ዝኾንኩም ሳብስክራይብ፣ ላይክ ብምግባር ኣተበራትዑና። ናብቲ ፕሮሰስ ንኸድ። እሺ፣ ስለዚ ደቂ ዓበይቲ ሕዚ ሃመይ ጌርና ኢና ፖፖ ኣካውንት ንኸፍት ልብል ላብቲ ፖፖ ክወስደኩም ማለት እዩ። ኦኬ፣ ስለዚ ሃምዛ ትሪእዋ ኣለኹም ፖፖ ኣብዚ እኒኣ ማለት እዩ። ስለዚ እዚኣ ፖፖ እዛ ምስላ እዚኣ ትመስል። ሕዚ ግን መጀመርያ እንታይ ኣይክለኩም፣ ፖፖ ካብ ፕሌይ ስቶር ገለ ኣውሪድካ ካብ ምጥቃም ሰብ ሊንክ ብልኣኽልካ ጌርካ እንድሕር ከፊትካዮ ብጣዕሚ ተረባሒ ትኾን ማለት እዩ። ምኽንያቱ እቲ ሲስተም ባዕሉ እቲ ፖፖ ኣሰራርሓኡ ማለት እዩ ብግሩፕ ልስራሕ ወይ ብሓበራዊ ስራሕ ልስራሕ ስለ ዝኾነ እስኻ በይንኻ ከፊትካ ስቕ ኢልካ ላብ በይንኻ ከፊትካስ ምንም ትረብሖ ነገር የለ ማለት እዩ። ስለዚ ደሓር ዞይርካ ዞይርካ ላብ ግሩፓት ለለዎ ምላሽ ከይቀርየካ እዩ ማለት እዩ። ስለዚ ሓደ ሰብ ብዋትስኣፕ ገይሩ ሊንክ ይልእኸልካ እኒአዎ፣ እቲ መለኣኣኺ ብዋትስኣፕ እዩ ልሐሸ። ካብኡ እውን ንስኻ እውን እታ ብሊንክ ገይርካ ልኸፈትካያ ትኸፍት እሞ ካብኡ ባዕሉ ሊንክ ክወስደካ እዩ። ካብኡ እሱ ዳውንሎድ ገይርካ ተትኸፍትካ ተመራፃይ ክብለኩም ይደሊ ማለት እዩ ቅድሚያ። ምኽንያቱ እቲ ሲስተም ብግሩፕ ስለ ዝስራሕ እቲ ሰብ ልኣኸልካ እንድሕር ብኡ ከፊትካ ላብቲ ግሩፕ ጆይን ትገብር ኣለኻ፣ ካብኡ ጌርካ ኢኻ ትረብሕ ትኾን ማለት እዩ። ንዓኻ እውን ጥቕሚ እዩ፣ ነቲ ኣብኡ ለሎ ሰብ እውን ጥቕሚ እዩ ማለት እዩ። ምዕባይኻ ስለ ዘይቀርየካ ብግሩፕ ኮይንካ ዝስራሕ ስለ ዝኾነ ማለት እዩ። ካብኡ እውን ካልኣይቲ መጠንቀቕታ እንታይ ክብለኩም፣ ቅድሚ ሕዚ ፖፖ ኣውሪድኩም ከፊትኩም እንተነይርኩም ብፍላይ ፌስ ኣውተንቲኬሽን ወይ ድማ እታ ናይ ዓሸራ ገጽ ህብኩም እንተነይርኩም ካልኣይ ብፍጹም ተኣምር ክትጥቀሙ ትኽእሉ ማለት እዩ። ስለዚ ዓሸራ ካልኣይ ሓደ ግዜ እንድሕር ሂብካ ካልኣይ ግዜ ክትህብ ስለ ዘይትኽእል ብዓሸራ ሓደ ግዜ እንድሕር ተጠቒምኩም ብዓሸራ ሂብኩም እንድሕር ነይርኩም ያው ብቲ ልሃብኩሞ ትቕጽሉ ይግባእ ማለት እዩ። ኦኬ፣ ስለዚ ሕዚ ሃመይ ጌርና ንኸፍት ልብል ከርእየኩም እየ ማለት እዩ። ኦኬ፣ ስለዚ ናብዚኣ ንጸቅጥ እሞ ካብኡ ከምዚ ኢሉ ኣማራፂ ክመፀልና እዩ። ሎግኢን ዊዝ ፌስቡክ እና ሎግኢን ዊዝ ጉግል ይብለና እዩ። ካብኡ ሎግኢን ዊዝ ጉግል ንብሎ ማለት እዩ። ወይ እውን እንታ ሎግኢን ዊዝ ፌስቡክ እውን ንብሎ ንኽእል ኢና ማለት እዩ። ዞሮ ዞሮ ሕዚ ኣነ ብጉግል ከርእየኩም። ኣብዚኣ ጉግል ንቐንፀቅጥ እሞ ካብኡ እዚኣ ኣክሰፕት ንብላ። ኣክሰፕት። ኦኬ፣ ካብኡ እንታይ እዩ ከምርፀና? ጉግል ኣካውንት ከምርፀና እዩ። ካብኡ ኣነ ሓንቲ ክመርፅ እየ ማለት እዩ። ኦኬ፣ ካብኡ ላብዚኣ ንኣቲ ማለት እዩ። ወይ ድማ ኣግሪ ኤንድ ሼር ትብላ እሳ ክሊክ ንገብራ ማለት እዩ። ሕዚ ባዕሉ ላብቲ ከእትየና እዩ። ኦኬ፣ ስለዚ ከምዚ ዝብል ክመፀልና እዩ። ስለዚ እዞን ፎርምታት እዚአን ክንመልእ ኢና ማለት እዩ። ስለዚ መጀመርያ ንገብራ እንታይ እያ? መጀመርያ እዚኣ ኢና ንመልእ ማለት እዩ። እዚኣ ፎቶ ናይ ባዕልና ነእቲ ኢና ማለት እዩ። ኣብዚኣ ክሊክ ንገብር እሞ ኣብዚ ግን ፎቶ ክንእቲ ከለና ክንጥንቀቐሉ ዝግበአና ነገራት መጀመርያ እንታይ ኢና ንገብር? ኦኬ፣ እስኪ መጀመርያ ፎቶ ንምረፅ እሞ ኦኬ፣ ኸዚ ናተይ እዚኣ ክመርፅ እየ ማለት እዩ። ካብኡ ኣብዚኣ እኒኣ ከይትኣብየኩም እዚኣ ኣብዚ እኒኣ ቹዝ ትብልዋ ማለት እዚኣ ቹዝ ትብልዋ። ቹዝ ኢለያ እኒአኹ። ካብኡ ኣብ ላዕሊ እኒኣትኩም እዚኣ ከምዛ ገይርኩም እዚኣ ኮምፕሊት ትብልዋ ማለት እዩ። ኦኬ፣ ኮምፕሊት። ካብኡ ከምዛ ገይረ ከምርፀኒ እዩ። ከምዛ ገይረ ኣምታ ማእኸል ለታ ማለት። ስለዚ እዛ ፎቶ እዚኣ ከም ትሪእዋ ኣለኹም መርፀያ እኒአኹ። እዛ ገይረ ኣብ መጠረሻ ታሕቲ እኒኣ እዚኣ ሰሌክት ይብል ኣሎ፣ ራይት ይብል ኣለኹ ማለት እዩ። ኣብዚኣ ራይት ይብል ኣለኹ ማለት እዩ። ራይት ክብላ እየ። ካብኡ ወሲድኒ እኒኦ ናብዚ ማለት እዩ። ሕዚ እቲ ፎቶ እንድሕር ትኽክል ለይኮነ እንታይ እዩ ኣየእትየናይ ወይ ድማ እዛ ዝመረፅናዮ ፎቶ ኣይቅበልናይ ማለት እዩ። ንኣብነት እንታይ እዩ እኒኦ፣ ኣብዚ ፎቶ ዝመረፅናዮ ዝኾነ ፀልማት ተኮይኑ ወይ ዝኾነ ሎጎ ምልክት ነገር ተልዩ ወይ ዝኾነ ኢድና ዝሓዝናዮ ነገር ተሊና ወይ ድማ ኣብ ገፅና ዝኾነ ነገር ግልፂ ለይኮነ ነገር ዝተሸፈነ ነገር ተልይዎ ይቕበለናይ ማለት እዩ። ስለዚ ኣብዚ ንጥንቀቕ እኒአና። ካብኡ ካልኣይ ላበይና ንኣቲ፣ ናብዚኣ ኔም ነእቲ እኒአና ማለት እዩ። ኦኬ፣ ናብዚኣ ኔም ነእቲ ኣለና ማለት እዩ። ካብዚኣ ናብ ናተይ ፒስ ይብሎ። ኦኬ፣ ፒስፉል እዚኣ ከምዚኣ ገብራ ወስኸለ ከምዚኣ ክብላ እየ። ካብኡ እንደገና እዚ ዴት እዚ ዓመተ ምህረት እዩ። ካብ ቀፂሉ ዘሎ እዚኣ ዓመተ ምህረት ስለ ዝኾነት እዚኣ ማለት እዩ። ሕዚ ካብ 2007 ክሳብ 2025 ዘለና ፈረንጂ 18 ዓመት እዩ። ስለዚ ካብ 2007 ናብዚ ዘሎ እንተእቲኹም ትሕቲ 18 ዓመት ስለ ዘለኩም ኣብዚኣ ኣብ ዴት እንድሕር ተጋጊኹም እውን ኣየእትየኩም ማለት እዩ። ስለዚ እዚኣ ካብ 2007 ንታሕቲ ዘሎ ክንመርፅ ኢና። ወይ ንኣብነት ካብ 2008 ናብ 2008 ወይ 2009 እንድሕር ገይርናዮ ብፈረንጂ 17 ዓመት ስለ ዝኾነ ኣሎ ኣንደር ኤጅ ይብለና ወይ ድማ ትሕቲ ዕድመ ስለ ዝብለና ኣይቕበለና ማለት እዩ። ስለዚ ከምዚ ገይርና በቃ ኣብ ለለዎ ንሓድጎ ንኽእል ኢና፣ ሽግር የብሉ። 18 ስለኾነ ንሓድጎ ንኽእል ኢና። ኣብዚኣ እንደገና ኦኬ ከርእየኩም። እሺ፣ እዚኣ ዳሽ ቦታ እዚኣ እንደገና ክሊክ ተገይርና እንታይ እዩ ለምፀልና? ሃገር ንመርፅ ኢና። እዚኣ ኣነ ኢትዮጵያ ክብሎ እየ ማለት እዩ። ኢትዮጵያ ገለ ሰለክት ግላ እየ መፅያ እኒኣ። ካብኡ እንደገና ኣብዚ ታሕቲ ሜልና ፊሜል ልብል እኒኦ ማለት እዩ። ስለዚ እዚ ሜልና ፊሜል ልብል እንታይ እዩ? እዚአን ክልተን ክንሳሕት የብልና ማለት እዩ። እንታይ እዩ፣ ሕዚ ሜል ኣነ ኸዚ ወዲ እናሃለኹ ፊሜል ኢለ እንድሕር ብጓል እንድሕር ኣትየ ኮይነ እንታይ እዩ ክብለኒ? ድሓር ዓሸራ ናይ ገፅ ዓሸራ ስለ ልህበኒ ድሓር ምምላስ ይቐረኒ ማለት እዩ። ስለዚ እዚኣ ፆታኹም ብትኽክል ገይርኩም ተእትዩ እኒኦኩም ማለት እዩ። እምበ እንድሕር ስቕ ኢልካ እዚ ፕላትፎርም ንደቂ ኣንስትዮ እዩ ዝሕግዝ ኢልካ ወይ ድማ ስቕ ኢልካ ብጌጋ ዋላ ፊሜል እንተኢልካዮ ወዲ እናሃለኻ ናይ ጓል እንተመሊእካ ድሓር ዓሸራ ገፅ ስለ ዝሕዘካ ብሓፂሩ ኣየእትየካይን ንማል ደልየ እየ። ኦኬ፣ ካብኡ መጠረሻ እንታይ ንብላ? ኣብዚኣ ሳብሚት ንብላ ማለት መጠረሻ። ዝተሳሕተናይ ነገር ስለዘየለ እዚኣ ሳብሚት ንብላ ኢና። ነገርና ይወስደና ላብቲ ኣፕሊኬሽን ማለት እዩ። ኦኬ፣ ሕዚ ኣብ ትሪእዋ ቀጥታ ኣእቲኒ እኒኦ ማለት እዩ። ስለዚ ኣብዚ እንታይ እዩ ክገብር ዝግበአኒ? ሕዚ እዚኣ ከፍትየ እኒኦኹ። ኦኬ፣ ካብኡ ሕዚ ሓንቲ ምንተት ቪድዮ ለከይኒሐኩም ማለት እዩ። ኣብዚ ታሕቲ ዘለዋ ነገራት ብደንብ ገይረ ክገልፀልኩም እየ። ኦኬ፣ ኣብዚ እኒኦ ሕዚ ኣብ ታሕቲ እኒኦ ኣብዚ ማለት እዩ። እዚአን ኩለን እንታይ እየን ልብላ? እዚአን ማለት እዩ ናይ ኣብ ቤተነት ብታሕቲ ዘለዋ እዚአን ኩለን ከርእየኩም እየ። ሕዚ ግን እንታይ እየ ንገብር? እዚ ድሓረ ካልእ መዓልቲ ሞ ቪድዮ ሞ ክሰርሐልኩም ካልእ መዓልቲ። ሕዚ ግን ግዴታ ጓል ተኾይና ሕዚ ሃምዛ ኢለ ከፊተ ኣነ ብወዲ ከፍተየ እኒኦኹ ቀጥታ ላይቭ የእትየኒ። ላይቭ ክእትየኒ ይኽእል ማለት እዩ። እዚኦም ላይቭ ዘለዉ እዮም ወይ ድማ ቫይራል ዝወፁ እዮም ዘለዉ። ሃም ንሪኦ ዘለና ኣብቲ ላዕለዋይ 3700 ምናምን እኒኦ፣ ኣብዚ ላዕሊ 10,004 እኒኦ፣ ኣብዚ እንደገና 13,000 ምናምን እኒኦ። ሃም ኢሉ እዚኦም ቫይራል ዝወፁ ኦንላይን ዘለዉ ወይ ድማ ኣብ ላይቭ ዘለዉ ብጣዕሚ ተጠቀምቲ ዝኾኑ ወይ ድማ ብዙሕ ሰብ ዘለዎም ቫይራል ዝወፁ ተጠቀምቲ እዮም ማለት እዩ። ካብኡ ንሕና መጠረሻ ኢና ንገብር። ብወዲ እንድሕር ኮይና ከም ዘለኹም ደረጃ 5 ክበፅሕ እኒአዎ። ኮይን እናኣከበ ደረጃ 5 ምስ በፅሐ እዩ ላብ ላይቭ ለእትዮ ማለት እዩ። ሕዚ ጓል ኣንስተይቲ እንድሕር ኮይና ግን ቀጥታ ክእታ ይኽእል እዩ። ስለዚ ሓንቲ ስቴፕ ትቐርያ ማለት እዩ። ኣብዚ ንሕና ወዲ ይኹን ጓል ይኹን ዝሮ ዝሮ ሓንቲ ስቴፕ ትቐርየና እያ። እንታይ ኢና ንገብር? እዛ ስቴፕ እዚኣ እንታይ እያ? ኦኬ፣ ከርእየኩም። እዚኣ ኣብዚኣ ለላ፣ እዛ መጠረሻ ለላ ናይ ኣምፑል ምልክት ለላ እዚኣ፣ እዛ ገይርኩም ትነኽእዋ እሞ ካብ ኣብዚ እንታይ እኒኦ? ኣብዚኣ እኒኣ ማለት እዩ። እታ ወና ወሳኒ ዝኾነት ነገር ሕዚ እንታይ እያ? ከምዚ ዓንተ በለልኩኩም ዓሸራ፣ እዚ ፖፖ ዝተባህለ ኣፕሊኬሽን ናይ ገጽ ዓሸራ ስለ ልህብ፣ ዝኾነ ሰብ ፓስዋርድና ተፈሊጥዎ ወይ ሰብ ዋላ ተሪእና ወይ ሃክ ተገይርና ምንም ጸገም የብሉ ማለት እዩ። ምኽንያቱ እንታይ እዩ? ደሓረ ናይ ገጽ ዓሸራ ስለ ልህብ ማለት እዩ። ስለዚ እዚኣ ኣብዚ እኒኣትኩም እዚኣ AUTH ትብል እዚኣ ናይ ዓሸራ መምለጥ ስለ ዝኾነት ናብኣ ንኸድ ኢና ማለት እዩ። ስለዚ እዚኣ ዓሸራ እንድሕር ሂብና ማለት እቲ ካልኣይ ፖፖ ንኸፍት ይንኽእል ማለት እዩ። እዚኣ ክንጠንቀቕ ይግበአና ማለት እዩ። ስለዚ ብስነ ስርዓት ሓደ ግዜ እንድሕር ገጽና ዓሸራ ሂብና ኮይንና ካልኣይ ለየእትየና ይኽእል እዩ። ካብኡ ሰብ እውን ናይ እውን ሃክ ተገይርና እዚ ዓሸራ ስለ ዝሃብና ድሓር ዓሸራ ናይ ገጽካ ሃብ እዩ ክብለካ ማለት እዩ። ስለዚ ገጽካ ተሂብካ ያው ብቐሊሉ መን ምዃንካ ስለ ዝፈልጠካ ኣየእትየካ ማለት እዩ። ስለዚ እዚኣ ናብዚኣ ክእትየ ማለት እዩ። ሕዚ ኣብዚ ክልተ ነገራት እኒኦ። እዛ ክልተ ነገራት እንታይ እየን እዚአን? እዛ ናይ መጀመርያ እዚኣ እንታይ እያ? ፌስ ኣውተንቲኬሽን ትብላ እዚኣ እያ። እዚኣ ናይ ገጽ ዓሸራ መህወት ቦታ እያ። እታ ካልኣይትን ድማ እንታይ እያ ትብላ እዚኣ? እዚኣ እንደገና እንታይ እያ? ናይ ቁጽሪ ስልክኻ መእተይት እያ ማለት እዩ። ኦኬ፣ ስለዚ ሕዚ ኣነ እንታይ ክገብር? ላብታ ቀዳመይቲ ናብዛ ፌስ ኣውተንቲኬሽን ትብላ ናይ ገጽ ዓሸራ ከመይ ጌርካ ከም ንዋ ክርእየኩም እየ ማለት እዩ። እዛ ጌርና ክሊክ ንገብር። ካብኡ ኣብዚ ከም ትሪእዋ ኣለኹም ኣብዚ ዘለዋ ሰለስተ ብጣዕሚ ወሳንቲ ዝኾነ ነገራት እኒዋ እዚአን ማለት እዩ። እንታይ ኢሉ ኣሎ? ኣብዚኣ ሕዚ ኣብዞም ሰለስተ ክቢ ገይረሉ ኣለኹ እንታይ እየን? ኣብዛ ናይ መጀመርያ ኣቮይድ ከቨር ትብላ እንታይ እዩ? ዝኾነ ሎጎ ነገር ወይ ዝኾነ ምልክት ነገር ኣብታ ፎቶ ተእትየላና እንደገና ኣብታ ዓሸራ ገጽ ክትበላ ተለኻ ትጥንቀቐሉ ግባእ ኣቮይድ ከቨር ወይ ድማ ዝኾነ ሎጎ ነገር ትጥቀም የብልኻይ። ካልኣይ ነገር እንደገና ኪፕ ኢናፍ ላይት ይብሎ፣ ናይኻ ገጽ ብርሃን ክህልዮ እኒአዎ ወይ ድማ ጸልማት ክኾን የብሉ ኢሉ ኣሎ። እንደገና ኣብዛ ሳልሰይቲ ሚረርስ ኣር ፕሮሂቢትድ ይብሎ ማለት እዩ። ስለዚ መስትያት እውን ክንገብር የብልናይ ዝኾነ ልንጸባረቕ ነገር ማለት እዩ። ስለዚ ንጹር ነገር ገጽና ብንጹር ብርሃን ኮይኑ ብንጹር ዝኾነ ምልክት ዘይብሉ ዝኾነ ናይ ንኾነ ምልክት ዝኾነ መስትያት ወይ ዝኾነ በሊሕ ነገር እውን ክህልዮ የብሉ ማለት እዩ። ስለዚ እዚአን ሰለስተ ነገራት እዚአን እንድሕር ኣማሊእና ኮይንና ካብኡ እንታይ ኢና ንገብር ሕዚ? ለዚኣ ኣፕሎድ ኤ ፎቶ ኦፍ ዮርሰልፍ ትብላ ኣብዚኣ ናይዛ ኢና ንኽንኣቲ ማለት እዩ። ስለዚ ኣብዛ ናይ መጀመርያ እዚኣ እዛ ለላ እዚኣ ንኣቲ ኢና ማለት እዩ። ኦኬ፣ እዚኣ ክሊክ ንገብር እሞ ከም ዝበልኩኩም ፎቶ ክትኣቲ ከለኻ ዝኾነ ላብ ጎድኒ ከም ዝበለ ገጽካ ሒዝካ ወይ ዝኾነ ገጽካ ጸልማት ተኾይኑ ወይ ዝኾነ ምልክት ተሊካ ወይ ዝኾነ በሊሕ ነገር ተሊካ ምንም ኣየእትየካ ማለት። ንኣብነት እስኪ መሞከሪ እዚኣ ንኣትየሉ እዛ ፎቶ እዚኣ። ኦኬ፣ ከም ዝበልኩኩም ታሕቲ እኒኣ ኣብዚኣ እኒኣ መጠረሻ ቹዝ ትብላ እዚኣ ክሊክ ገብር እየ። ካብ ራይት ምስ ኮነት እንደገና እዚኣ ኢለ ላዕሊ እኒኣ እዛ መጠረሻ ኮምፕሊት ክብላ እየ ማለት እዩ። ኮምፕሊት ክብላ እየ። ኦኬ፣ ካብ ሕዚ ላብዚ ይወስደኒ። ከምዛ ገይረ ገጸይ ናይ ዓሸራ ገጽ ስለኾነ ከምዛ ገይረ እታ ፎቶ እዛ ገይረ ኣብ ማእከል ገብራ እየ ማለት እዩ። ኦኬ፣ ከምዛ ገይረ ከምዛ ገብራ እየ ራይት ክብሎ እየ ማለት እዩ ካብኡ። ኦኬ፣ ኦኬ፣ ሕዚ እዚኣ ፎቶ እዚኣ ተቐቢሉኒ እዮ። እንደገና ሕዚ ካብ መጠረሻ እንታይ ኢለ ኸድ? ሕዚ እዛ ፎቶ እዚኣ ኣትየኒ እየ ዶ? ሕዚ ዘንበልኩኩም እዘን ሰለስተ ነገራት እዚአን ሕዚ ናተይ ፎቶ ዝኾነ ምልክት ተልይዎ ወይ ዝኾነ ጸልማት ተኾይኑ ወይ እንደገና ብድሕራይ ዝኾነ ምልክት ገለ ተልዩ ኣየእትየኒ ማለት እዩ። ኦኬ፣ ሕዚ እዛ ምስ ገበርና እንታይ ንገብር? ታሕቲ እኒኣትኩም መጠረሻ እንታይ ንገብር? ኣብዚኣ እኒኣ ስታርት ቱ ሰርቲፊኬት ትብላ እዚኣ ክሊክ ገብራ እየ ማለት እዩ። ኦኬ፣ ስለዚ ሕዚ ላይ ወስድንዮ ላፍቲ ዓሸራ ቦታ ወስድንዮ ማለት እዩ። ኦኬ፣ ፕሊዝ ኣፕሎድ ኤ ክሊር ፎቶ ኦፍ ዮርሰልፍ ይብለና። ስለዚ ናተይ ርእይዎ ከምዚ ትሪእዎ ኣለኹም እዛ ፎቶ እዚኣ ኣይተቐበላይ። ኦኬ፣ እዛ ፎቶ እዚኣ እዚኣ እቲያ እኒኹ እዚኣ እዛ ፎቶ እዚኣ ኣይተቐበላ ማለት እንታይ እዩ? ምኽንያቱ በቃ ክሊር ዝኾነ ፎቶ እቲ ይብሎ ኣሎ ማለት እዩ። ስለዚ ገጸይ ሙሉእ ንሙሉእ ኣይተረአየይ ዝኾነ ኢደ ኣብ መንከሰይ ነገር ሒዘ ስለ ዘለኹ ኣብኡ እዩ ዝኾን ማለት እዩ። ስለዚ ካልኣይ ኣፕሎድ ክብሎ እየ ማለት እዩ። ኣም እንድሕር ኢልና ኮይኑ ካልኣይ እንደገና ላፍቲ እያ ላዛ ኣፕሎድ ፎቶ ትብላ ናብዚኣ ንኣቲ እዛ ክሊክ ንገብራ። እሺ፣ ሕዚ እንታይ ይገብር? እዛ መጀመርያ ዝተቐበለኒ ፎቶ እስክሳ ክእትየሉ እየ ማለት እዩ። ስለዚ ላብቲ ዓሸራ ኣለዎ ቦታ ወሲድኒ ማለት እዩ። ስለዚ ኣነ እንታይ ክገብር? ሓደ ግዜ ዓሸራ ስለ ዝሃብኩ ዓሸራ ኣይህብ ሕዚ ማለት እዩ። ሕዚ ንስኹም እንታይ እዮም ትገብሩ? ዓሸራ ምዛ ገይርኩም ላብ ገጽኩም ገጥታ ላብ ገጽኩም ተኹር ትገብርዎ እሞ ካብኡ ኣብ ባምቡላ እኒኣ ኣብ ታሕቲ እኒኣ ላብ ጎድኒ ታሕቲ ንላዕሊ ሃምዚ ዘወር ዘወር በሉ ትብለኩም እያ። ስቕልኩም ንሳ ከም ለለትኩም ተኸቲልኩም ትብሉ ማለት እዩ። ኣነ ግን ሓደ ግዜ ዓሸራ ስለ ዝሃብኩ ሕዚ የህቢ ማለት እዩ። ኦኬ፣ ስለዚ ኣነ ኤክስ ኢለ ክምለስ እየ ማለት እዩ። ንዓኹም ንምርኣይ ስለ ዝኾነ እምበይ ዓሸራ ስለ ዝሃብኩ ሓደ ግዜ፣ እሶም ግን ሃምዚ ላብ ለለትኩም ብኢድ ሕዝዋ እኒኣ ባምቡላ ነገር እዚኣ ማለት እየ። ኦኬ፣ እዚኣ ለለቶ ኢኹም ትብሉ ማለት እዩ። ሕዚ እዛ ክቢ ገይረ ኣለኹም ዝኾነ ምልክት ተርእየኩም እያ፣ እሳ ለለትኩም ትብሉ ማለት እዩ። ሕዚ ኣነ ባክ ኢለ ክምለስ እሞ ንስኹም ሃምኣ ኢልኩም ትውድኡ ናይ ገጽ ዓሸራኹም ትውድኡ ማለት እዩ። ኣነ ሃምዛ ገይረ ባክ ኢለ ክምለስ ሓደ ግዜ ንዓኹም ንምርኣይ ስለ ዝኾነ። ኦኬ፣ ካብኡ እንታይ እዩ? እዛ ቀድመይቲ ኣብዛ ፌስ ኣውተንቲኬሽን ሃምዛ ዘለኹኩም ፎቶኹም ኣትየኹም ብደንቢ ካብኡ ገጽ ዓሸራ ተወ ካብኡ ሳ ለለትኩም እዛ ባምቡለና ለለትኩም ኣምኣ ገይርኩም ምስ ወዳእኹም እንደገና ካብታ እዚኣ ባይንድ ኤ ፎን ትብላ ማለት እዩ። እዛ ባይንድ ኤ ፎን እንታይ እያ? ከዚ ስልኪ ቁፅርኩም ኣእቲኹም ንኣብነት ናተይ ሕዚ 09፣ ኦኬ፣ ኣምዛ ገይረ እስከ እትየ ካብኡ ኔክስት ክብሎ እየ ማለት እዩ። ስልኪ ቁፅርና ምስ ኣእተና ኔክስት ንብሎ ኢና። ኦኬ። ኦኬ፣ ሕዚ እንታይ እዩ? ኣብዛ ገፅ ዓሸራ ክትእትዩ ከለኹም እውን ከምዚኣ ዝኾነት ፎርም ትመፀኩም እያ ማለት እዩ። ዝኾነ ቦታ ፎቶ ለለዋ ትመፀኩም እያ። ካብኡ ከምዛ ገይርኩም እታ መጉተቲ ቦታ እያ እኒኣ፣ ኣብዚ እኒኣ ማለት እዩ። ኣብዚኣ እኒኣ። ስለዚ ከርእየኩም ማለት እዩ። ከምዛ ገይርኩም ላጎድኒ፣ እዛ ገይርኩም እዚ ምስሊ ብሓደ ትጣቕዎን ማለት እዩ። እዚኣ ከምዛ ገይርኩም ተጣቕዎን ማዕረ ምስ ምጥቃው ራይት ክብለኩም እዩ ማለት እዩ። ካብኡ ከምዚኣ ምስ በልኩም ናተይ ሕስታ ኢሉ ኣሎ፣ "This phone number has been bound to another account." እዚ ኣብ ካልእ ኣካውንት ኣትየ ስለ ዝነበርኩ ቁፅሪ ስልኪ እዚ ኣይተቐበለኒ። ኔክስት እንድሕር ኢልኩሞ ቴክስት መፀኩም እዩ። ካብኡ ኣቲኹም ተሕልፉ ማለት እዩ። ስለዚ ሕዚ ኣብዚ ፎቶ ከም እንሪኦ ዘለና ኣብዛ ናይ ቀዳመይቲ ኣብዛ ፌስ ኣውተንቲኬሽን ብትኽክል ናይ ገፅ ዓሸራ ተእቲና ሰርቲፋይድ ትብል ማለት እዩ። ኣብዛ ካልኣይቲ እንደገና ብትኽክል ቁፅሪ ስልክና ተእቲና ሞዲፋይድ ትብል ማለት እዩ። ስለዚ ከምዚ ጌርና ብትኽክል ኣቲና ምዃንና መረጋገፂ እዩ ማለት እዩ። ካብኡ እዚአን ምስ ወዳእኹም ቀጥታ ናብ ስራሕኩም ትኣትዉ ኣለኹም ማለት እዩ። ቀጥታ ለምንታይ ትኣትዉ ኣለኹም ማለት እዩ? ከዚ ስራሕኩም ትጅምሩ ኣለኹም ማለት እዩ። ሕዚ ጓል እንድሕር ኮይና ቀጥታ ላይቭ ትኣትያ፣ ናብ ላይቭ ትኣትያ ማለት እዩ። ላይቭ ኣበይ እኒኣ? ኣብዚ እኒኣ ላይቭ ትብል ኣብዚ እኒኣ ማለት እዚኣ ክሊክ ገይራ ትኣቱ ትኽእል እያ ማለት እዩ። ስለዚ እዚኣ ላይቭ ክሊክ ትገብር እያ ማለት እዩ። ኦኬ፣ ሕዚ ኣነ ግን እንትን እያ ሓደ ገፅ ኣውተንቲኬሽን ይሃብኩይ ጓል ድዩ ወዲ ስለ ቸክ ለይገብረን ላይቭ ወሰዶ ኣሎ፣ ላብ ገፅ ዓሸራ ውሰድ ኢሎ ኣሎ ማለት እዩ። ከምዚ ላይቭ ኢለ እንተኣትየ ላብዚ ዓሸራ ሃብ ኢሎ ኣሎ። ፎቶ ኣፕሎድ ገይሩ ራይት ገይሩለይ እኒኦ። እዞን ነገራት እዚአን ነማልእ ኢና ማለት እዩ። እዞን ሰለስተ እኒኣ ብላዕሊ እኒኣ እዞን ነገራት እዚአን ነማልእ ኢና ማለት እዩ። ስለዚ መጀመርያ ፎቶ ክትእቲ ፎቶ እትየ እኒአኹ። ከዚ ግን ፌስ ኣውተንቲኬሽን ድብል ወይ ድማ ናይ ገፅ ዓሸራ ስለ ለይሃብኩ ላብዚ ቀፃሊ ኣይሕልፈኒ ወይ ድማ ላብ ላይቭ ኣይእትየኒ ማለት እዩ። ከዚ ዓሸራ ሂባ ጓል እንድሕር ኮይና ዓሸራ ሂባ እንድሕር ኣትያ ናብ ላይቭ ቀጥታ ይእትያ ኣሎ ማለት እዩ። ምክንያቱ እቲ ፕላትፎርም ንደቂ ኣንስትዮ ሓጋዛይ ዝኾነ ቢያንስ ዳርጋ ኣነ 85 ፐርሰንት ወይ 80 ፐርሰንት ንደቂ ኣንስትዮ እዩ ልሕግዝ ምባል ይከኣል እዩ እዚ ኣብ ፖፖ ላይቭ ዝተባህለ ኣፕሊኬሽን ማለት እዩ። ስለዚ ካብኡ ሳልሳይ ስቴፕ ድማ ኣብዛ መጨረሻ ትሪእዎ ኣለኹም ጎ ላይቭ እዩ ኣሎ። ጓል እንድሕር ኮይና ናብ ላይቭ ተኣትያ፣ ወዲ እንድሕር ኮይኑ ግን ኣብ ደረጃ ሓሙሽተ ክበፅሕ እኒአዎ ላይቭ ንምእታይ ማለት እዩ። ናይስ። ስለዚ እዚ ይመስል ነይሩ ናይ ሎም መዓልቲ። ሳክሰስፉል ዝኾነ ወይ ድማ ትኽክለኛ ዝኾነ ኣእቲና ኣካውንትና ከፊትና ብፖፖ ገንዘብ ንሰርሕ ንኽእል ግን እዚኣ ትመስል ማለት እዩ። ሕዚ ክትስሕቱ እውን እንደይብለይ ደግመ ከርእየኩም ልደሊ እዚአን እያ። እዛ ኣብዚ ለላ ምስ ኣተኹም ኣካውንት ምስ ከፈትኩም እዚኣ ለይትቐር ነገር እያ። እዚኣ ናይ ገፅና ናይ ስልኪ ገፅ ዓሸራና ናይ ቁፅሪ ስልክኻ ተእቲ እዚኣ። ስለዚ እዚአን ግዴታ ክልተ ነገራት እዚአን ግዴታ ብስነ ስርዓት ተእቲ እኒአኩም ማለት እዚአን ክልተ ነገራት ምስ ኣተኹም ያው ጓል ተኾይና ላብ ላይቭ የእትያ ኣሎ፣ ወዲ እንድሕር ኮይኑ እንደገና ናብ ሌቨል ሓሙሽተ ንክበፅሕ ንክፅዕር ይገብር ኣሎ ማለት እዩ። ስለዚ ከምዛ ጌርና ኢና እንትን ንገብር ማለት ከምዛ ጌርና ኢና ንመልእ ማለት እዩ። ኦኬ፣ ናይስ ዋን። ንሎም መዓልቲ እዚ ይመስል ነይሩ። ካብ ዝበለፀ ቀፃሊ እንደገና ከመይ ጌርና ኢና ኣብ ኮይን ንእክብ ወይ ደሞ ኣብዚ ዘለዉ ብሓፈሻ ኣብዚ ዘለዉ ለይትረደኩም ነገር ሓደ ብሓደ ቀስ እናበልኩ ኣብዚ ዘለዉ ነገራት ከመይ ከም ዝኾኑ ቪድዮ እናሰራሕኩ ክሰደለኹም እየ ማለት እዩ። ሎም መዓልቲ ግን እዚ ይመስል ነይሩ። ብጣዕሚ እየ ነመስግን። የቐንየለይ። ቻው።